وي حواتي لو ما انت دوما فلي بزبل نغراتي يحيزلكم مسئ زلكم لو ما ودا السمون زيسي سقط بمحرኛ سقط الله بتقرኛ سقط الله anyway زوزيلو ነገር መስራት ትግራይ በመካነ ደስ ይልኒ እና ስለዓዱናይ حزم እግዚአብሔር ከመስጉነ ይደሊ ምክንያቱም በጣም ጎበዝ ቆልዓይ በሐቂ በአናም ከም ትግራውስ ዘኽረዕና ሰብዩ እና ግን ሓደ ነገር ግን መናእሰያት ተሰሓትልኩም ኮይኑ ይስምዓላ ታይስቱ ተወልኩምኒ ሓደ ሰብ ስግጥ ስለዘበለ ሚሊዮነር ክኸውን ተፈላጥ ክኸውን ማለት ይኾነ ምክንያቱም መጀመሪያ ክትሰርሕ ለካ ስለዘበልካ ስለተናገርካ ብቻ ይኾነ ወረባውት ተግባር ክልሎ ማለት እና አዶና ኤንወይ ብዙሕ ሕዝም ከመስገንኩ ወክሐልፈ ይደሊ ብዙሕ ነገር አሙቸ ዘሎ ኤንወይ ኣብ ትግራይሲ ካውዞም ዘሎ ሃፋትም ዝተሃሉ ቤተሰብ ዝመጽእ ከማራሚዝመንት ኣብ ትግራይ ወይ ደማ ኣብ መቐለት ዓይነት ስራሕ ከም ዝስራሕ ንፈልጥ ኢና ማንም ክድብሮ ከሎ ተዝናንዩሉ ዝመጽእ አካሊና አቤን በጣም የዝፎታ ነው ለአና አብይ ነገር ለሰርሐተ ነገር ላ ኣብ ጸጋይት ሀገር ዝብል ስራሕ በጣም ያሐግዛትና ሕዝም ብዙው ዝሎ ከመስገን ኩዋ ከሐልፈ ይደልና አዶናይ ስግጥ ይሉ ዝናገረ ዘሎ ብዙ ዓመት ልሰርሐሉ 3 ዓመት ሰሪሕሉ የመንነቱ ለመርካ 3 ዓመት ሰሪሕሉ ስፖርቲሰ በጉድኔር ስፖርት ሰሪሑ ሐመሳ ነይሩ ሓፋር ነይሩ ብዙሕ ነገር ደቀነስዮ ባዕለ ስምዝራ ይኸይሉ ነይረ ኮ ይብለናሎ እና زوزي لنجر نحنا عادنا كنخونه عين خير تردينا له منما بعلنا هيروت ياخذ خون تخيل حدث بعلي نحنا التفترنا له للتفل عليه عينتي إن عرسنا خمجرنا عادنا يزول إنه يسوي جن ويو أتحسسنا ديو سوز نجرنا خالي نحنا نترجم لنا دم خالي وخيلنا أنا حزا understand يقولي مقنعته أبعلكم من دحر سريحكم كلكم سلخالي سبسي بزحي تقدشيو سخاتم مننتكم رخوه مننتكم ندحرخيكم وقت عاوي تخوليكم ايو خسرحوا تساريحكم اللي خط عاوي تخوليكم من بعد سقط سلازل خاسل الدنسخه ويدا ما انت سلازل خنا نعمل تسحات من قدي نخيب زلنا اب رينا يمنيرنا كوزيتاتو سنسلت غيرو طرحوصي منامن زي خون انت دنيسخه سقط لا الخنتن مقر بيزاهم لتسحات من قدي አዶናይ ሕዝም ተመሊስካ ዘውዚ ለነገር ከተረዳው መና ተመሊሶም ደሞ ናውዝቱ ማለት ናውዝ ሐሳብ ሓደ ግዜ ሓደ ሰብ ይናገሮማ በኻሊ ትርጉም ስለዝራ ቆም ዓይነት መንገዱ ልስሓተ ኮይኑ ስለልተሰምዐኒ እና አሕዋተይ ሕዝም መንነትኩም ፈሊጥኩም አልሐምዱሊላህ አጣዓይምኩም ዘዓለም ሰጣዓይምኩም ዋንወሩ ታይ እግዚአብሔር ብዘይ ምርሳዕ መንነትኩም ብዘይ ምርሳዕ ህዝብኩም ብዘይ ምርሳዕ እዩ ክኸውን ዘለዎ እሺ